እንሆ ሓደ ናብኡ ቀሪቡ፣ ዎ መምህር፣ ናይ ዘለኣለም ህይወት ክረክብሲ እንታይ ጽቡቕ ግብሪ እግበር? በለ። ንሱ ኸኣ በሎ፣ ንምንታይ ብዛዕባ እቲ ጽቡቕ ትሓተኒ ኣሎኻ? እቲ ጽቡቕሲ ሓደ እዩ። ናብ ህይወት ክትኣቱ እንተ ደሊኻ ግና እተን ትእዛዛት ሓሉ። ንሱ ኣየኖት? በሎ። የሱስ ከኣ፣ እኒ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ብጻይካ እውን ከም ነፍስኻ ፍቶ በሎ። እቲ ጎበዝ፣ እዚ ኩሉ ካብ ንእስነተይ ሒዘ እሕልዎ ኣለኹ፣ እንታይ ደኣ እዩ ዝጎድለኒ ዘሎ? በሎ። የሱስ ከኣ፣ ፍጹም ክትከውን እንተ ደሊኻስ፣ ኪድ ዘሎካ ሸጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ፣ ንዓ ሰዓበኒ በሎ። እቲ ጎበዝ ብዙሕ ጥሪት ስለ ዝነበሮ፣ ዘረባኡ ምስ ሰምዐ እናጓሃየ ከደ። የሱስ ንደቀ መዛሙርቱ በሎም፣ ምእታው ሃብታም ናብ መንግስተ ሰማያት ጭንቂ ምዃኑ ብሓቂ እብለኩም ኣለኹ። ሃብታም ናብ መንግስቲ ኣምላክ ካብ ዝኣቱስ፣ ግመል ብዓይኒ መርፍእ ክትሓልፍ ይቐልል ኢለ ከም ብሓድሽ እብለኩም ኣለኹ። እቶም ደቂ መዛሙርቲ እዚ ምስ ሰምዑ፣ ንመን ደኣ ኮን ክድሕን ይከኣሎ እናበሉ ብዙሕ ተገረሙ። የሱስ ጠመቶም፣ እዚ ንሰብ ኣይከኣሎን፣ ንኣምላኽ ግና ኩሉ ይከኣሎ እዩ በሎም።